سلام كما يتوعلو كبرات تخطات فنو اير تي في نلومي حاموس 10 لكاتيت فرق معلتن فرقان زتلالو زيناو مستنادو حيزنا لكم قريبنا لنا نمكتالكم بخبر زعدم ايدن قبر سلاسة فلما كاندر استزينا مالي بستقبر مرمراتات حانت زيقا بكورونا فيروس ملكافة راقصن كلو 10 شموت دقمات فانيوم أبزوا ماكل أبكل تشحن يسران حدن كابز تتخلى لعلي 1 مليون فلسطات لعلي 800 يتصدقوا أبن أسرباتات حمل مالو حال نعديك للزانن مرجعتها محضرت أكبر بتقايدو أبركينا فاسو نزتقايد علواز مرحلة الكولونيل دامي با بريزيدنت بمهان قال محلا بتصيمو برازيل تكنولوجي نيكلاس أوتعات روسيا كتونن دلت كم زلوا بريزيدنت بولسونارو أفليتو أقرات معربة بمبراء أوروبا تخسيت زلو قلولاو حلافنت كسكبا 5 قبا بشكل زرزرات زينا حبريتا كاب منستر تعنا تمالي اب موشبي مؤكل باصع زوا سميناو قح بحر بستقبرنا لابراتور مرمراتات حانت زيغا بكورونا فيروس ملكافات رغاغيصلو እዚ ከምዚሉም ከሎ ኮሮና ቫይረስ ተረኺቦም ኣብ ሆስፒታላት ተዓቂቦም ክንክን ክግበረሎም ዝጸንሑ 12 ካብ ዞባ ማእከል 6 ድማ ካብ ዞባ ሰሜናዊ ቀይሕ ባሕሪ ብጠቕላላ 18 ዜጋታት ሓዊዮም ተፋንዮም ኣለው በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9680 በፂሕሎ 9534 ካብዚኦም ሓዊዮም ዝተፋነው 103 ብሞት ዝተፈለዩ 43 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም منستر تعنا 16 لكاتيت 2022 أبزوا مأكل أب 2021 بحملة وفري لمعات كابز تتخلف فلسطات 8.5 مئتاويت كمزة أدقات أنفر بعل سلطان أقرابن إنساز قدامن كليتو وكل إيرنا يوناتان عبيون زدال وزينا وتصبصب شامت ولده كأربوي أب زوبا مأكل أب 2021 بحملاي وفر المعات بتساتفو زتفلاليات تكالات منغستي هاجراوان محبراتن وفري تمهارون المعاتن كابز تتخلى لعلي 1.1 مليون فلسطات أقراب 8.5 مئتاويت كمز صدقة تحبيرهم أب كفل حرشان مريتن حالافي أنفر بعل سلطان أقرابن إنساز قدامن آتو أبراهام تخلو مسيرين أبز قبرق على محتد أبزوا مأكل زركبات شعت مدبرات فلسي أب 2021 مليون فلسطات أقرب كدالوا مدب كم زنبرم انت خنا قل على 1.1 مليون كم زدالوا بمتكاس تكبر نايت مدب مسنا 2020 كنا تصارن كله ب6 مئتاويت عبيت كم زرعايه أفليتهم أبدي زوبا خبزلوا مأكلات عبيتن نايشتن زخنا شعت مدبر فلسطات 1 مليون فلسي نبدلاو كم مدب حزنا نيرنا كابزي 1 مليون 148,174 فلسي تداليو مالتيو ازي كابتي استتحز مدب 115 مئتاويت تتكبيرو ويكا تعميمو مالتيو اب مزناي زحلف عمد كنرا يخلنا ب6 مئتاويت عبيت اللو مالتيو بدمر 33 عينتات فلسطات كم التدالو تقيسو دمام كابتس تتخلى 7 مئتاويت كلاميتوس 8 مئتاويت مبقلاو أقراب 3 مئتاويت كا زي مبقلاو أقراب مخانو قليتهم ننتفتات معكاب ماين حمدن بزملكات آتو أبراهام كسرح وطن وطيلو كاب زنبرة 593 هكتار قناتاو زالا 306 هكتار تراي كم التسرحم ازد ما 52 مئتاويت كم زشفن بمتكاس كم تزدل زي تعمل نتفتات كما ومقرابن مزلاين نمدنفع أما حضرتن الزواتاتن من محدارات كابن أب عمتاوت تنصرحهم كسرعون لعلة أمتهيبهم كسرحلون أزخاخيرهم عمتا 2021 593 هكتار حدشن صقنان قناتاو زالا نمكياد كم مدب حزنا نيرنا كابزي 306 هكتار يتتكبيرو مالتيو ስለዚህ ሚታዊት ክንሪኦ ከለና 52 ሚታዊት راح ተግባራዊ ኮይኑ ኣብዚ መስነሪ ብኮማው ምገራብ ኣብ ዓድታት ክዛለ ዝግቦ ዝነበረ ከምቲ ዝድለ ክትግበር ስለዘይ ተኻለ እቲ ቁጽሪ ትሒቱ ዘሎ ማለት እዩ ኣብ 2022 ምስ ሚኒስትር ሕርሻን ምምሕዳር ዞባ ማእከልን ብምውሃድ ኣስታት 680 ሄክታር ሓድሽ ቅናታዊ ዛላ ክስራሕ ከምኡን 3.7 مليون فلسطات أقراب كدالو مدب وصيو نتكبارة تبقاقيسو خمزلو آغنزيبوم
ኣብ መወዳእታ ኣቶ ኣብርሃም ኣብ ዝሓለፈ ክራማት ኣብ ሓምላይ ወፍሪ ዝተሳተፉ መንግስታውያንን ዘይመንግስታውያንን ትካላት ከምኡውን ሃገራውያን ኩባንያታትን ማሕበራትን ንዝተኸልኦ ፈልስታት ብግቡእ ክከታተላ ጸዊዑም ኣብቲ ዕማም ተሳተፍቲ ዝነበራ ዝተፈላለዩ ተግበርቲ ማሕበራት ንበለን ኩባንያታት ንበለን ሰራዊት ንበሎ ዋላ ገለገለ ትካላት ቀጻልነት ክህልዎ እዩ እቲ ናህና ድሌት ዝዓመት እውን ልክዕ ከም ናይ ዝሓለፈ ዓመታት እቲ ስራሕ ንክካየድ ንሕና መደባት ሰሪዕና ኣብ ትጽቢትን ኣብ ምድላውን ኢና ዘለና ማለት እዩ ማሕበረ ኮማት ኤርትራውያን ነበርቲ ሜልበርን ኣውስትራልያን ላስ ቬጋስ ሕቡራት መንግስታት ኣሜሪካን ፈንቅል ሕላገት ጅግንነት ወለዶታት ብዝብል ቴማ ዝኽሪ መበል 32 ዓመት ስርሒት ፈንቅል ጸንቢሎም ብ12 ለካቲት ኣብ ሜልበርን ኣብ ዝተኻየደ ስነ ስርዓት ኣቦ መንበር ማሕበረ ኮም ኤርትራውያን ኣብ ዞባ ቪክቶሪያ ኣቶ ኪዳነ ግንቦት ኣብ ዘስምዑ ቃል ንርዝነትን ታሪኻዊ ኣገዳስነትን ስርሒት ፈንቅል ብምጥቃስ በብኸባቢኡ ዝግበር ናይ ዝኽሪ መስተናድኦታት ንዝተሰውኡን ብህይወት ንዘለውን ጀጋኑ ክብርን ሞገስን ንምሃብ ድሕድሪ ሰማዕታትና እናዘከርና ድማ ልምዓትን ሰላምን ድሕነትን ሃገር ንምውሓስ እጃምና ክንገብር ቃልና ንምሕዳስን ከም ዝኾነ ገሊጹ ኣብ ቤት ጽሕፈት ጠቕላሊ ቆንስል ኤርትራ ኣብ ኣውስትራልያ ሓላፊ ህዝባውን ከምኡውን ጉዳያት ኣቶ ያሲን ዑመር ብወገኑ በሪ መላእ ሓርነት ዘርሓዊ ስርሒት ፈንቅል ኣብ ሓርነታዊ ቃልሲ ህዝቢ ኤርትራ ነጥበ መቐይሮ ከም ዝነበረ ብምጥቃስ እዚ ድሞ ወርቃዊ ታሪኽ እዚ ካብ ወለዶ ናብ ወለዶ ንኽሰጋገር ስድራ ቤታት ዕቱብ ጻዕሪ ክገብራ ኣዘኻኺሩ ኣብ መወዳእታ ነቲ ታሪኻዊ ዕለት ዘንጸባርቕ ባህላዊ መስተናድኦታት ቀሪቡ ብተመሳሳሊ ኣብ ላስ ቬጋስ ሕቡራት መንግስታት ኣሜሪካ ዝርከቡ ኤርትራውያን ኣብ ዝወሰድዎ ንቆልዑን መንእሰያትን ዓብይ ቦታ ዝሃብዎ ጽምብል ተሳተፍቲ ንሕሉፍ ታሪኽ ሓበን እናዘከርና ሃገራዊ መደባት ምኸተ ንምዕዋት ከም ወትሩ ድልዋት ኣለና ክብሉ ገሊጾም ኣብ ዞባ ዓንሰባ ንኡስ ዞባታት ሓመል ማሎ ሓልሓልን ዓዲ ክሊዛንን ምርጫታት ኣመሓደርቲ ከባቢ ኣካየድቲ ስራሕን ኣነባበርቲ ዓድን ተኻይዱ ወኪል ኤሪና ዑስማን ዓብደላ ብመልክዕ ጸብጻብ ንዘዳለኦ ትሕዝቶ ሊድያ ተክለማርያም ከተቕርበያ ካብ 6 ክሳብ 13 ለካቲት ኣብ 8 ምምሕዳራት ከባቢ ንኡስ ዞባ ሓልሓል ኣብ ዝተኻየደ ተሳታፍነትን ተወዳዳርነትን ደቂ ኣንስትዮ ዝተንጸባረቐሉ ምርጫ ክልተ ሓደስቲ ክልተ ድማ ዝደግማ ኣካየድቲ ስራሕ ክምረፃን ከለዋ ካብ 34 ኣነባበርቲ ዓዲ ድማ እተን 10 ደቂ ኣንስትዮ ምዃነን ኣመሓዳርቲ ንኡስ ዞባ ኣቶ ግርማጽዮን ኣብርሃ ሓቢሮም ኣብ ንኡስ ዞባ ሓመል ማሎ ካብ 1 ክሳብ 11 ለካቲት ኣብ 9 ምምሕዳራት ከባቢ ኣብ ዝተኻየደ ተመሳሳሊ ምርጫ ድማ ሓንቲ ኣመሓዳሪትን ክልተ ኣካየድቲ ስራሕን ደቂ ኣንስትዮ ከም ተመርጻ ኣመሓዳሪት እቲ ንኡስ ዞባ ወይዘሮ ዓሻ ዓሊኖር ኣፍሊጣ ወይዘሮ ዓሻ ኣብ ዝሃበቶ ሓበሬታ 4 ሓደስትን 5 ዳግማይ ዝተመርጹን ብሓፈሻ 9 ኣመሓደርቲ 6 ሓደስቲ 3 ዳግማይ ዝተመርጹን ኣካየድቲ ስራሕ ከምኡውን ሓደ ሲሶ ደቂ ኣንስትዮ ዝርከብኦም 92 ኣነባበርቲ ዓዲ ከም እተሓርዩ ብምግላጽ ኣብ ምምሕዳራት ከባቢ ፈርሕን ግዝግዛ ገንፈሎምን ዝሮንን ንዝነበረ ተሳታፍነት ሞጊሳ ካብ 17 ጥሪ ክሳብ 15 ለካቲት ኣብ 11 ምምሕዳራት ከባቢ ንኡስ ዞባ ዓዲ ተከሌዛን ኣብ ዝተኻየደ ምርጫ ድማ 11 ኣመሓደርቲ 11 ኣካየድቲ ስራሕ ከምኡውን 35 ኣነባበርቲ ዓዲ ከም ተመርጹ ካብቲ ቦታ ዝበጽሐና ሓበሬታ ኣፍሊጦም ኣብቲ ንኡስ ዞባ ተሳታፍነት ደቂ ኣንስትዮ ኣብ ምሕደራ ምስ ቅድሚ 3 ዓመታት ዝተኻየደ ምርጫ ክነጻጸር እንከሎ ኣብ ኣመሓደርቲ ከባቢ ብ10 ሚእታዊት ኣብ ኣካየድቲ ስራሕ ብ46 ሚእታዊት ኣብ ኣነባበርቲ ዓዲ ድማ ብ34 ሚእታዊት ከም ዝዓበየ ክፍለጥ ተኻኢሉሎም ኣመሓዳሪ ንኡስ ዞባ ዓዲ ተከሌዛን ኣቶ እድሪስ መሐመድ ኣብ ዝሃቦ ቃል ዝተመርጹ ኣመሓደርቲ ንህዝቦም ብተወፋይነትን ትግሃትን ከገልግሉ ህዝቢ ድማ ኣብ ጎኖም ኮይኑ ክደጋገፎምን ከተባብዖምን ተላብዮም ኣብ ማእከል ሞያዊ ስልጠናታት ሳዋ ዝተዋደደ ዘመናዊ መሳርሒታት ምስ ዕዙዝ ሞያዊ ኣበርክቶን ተወፋይነትን መምህራን ተደሚሩ ኣብ መስርሕ መምሃርን ምስትምሃርን ምሕያል ብቕዓት ተምሃሮን ልዑል ኣበርክቶ ይገብር ከም ዘሎ ተሓቢሩ ዳይሬክተር እቲ ማእከል መምህር ተስፋይ ተወልደ ብ14 ለካቲት ምስ ተምሃሮ ኣብ ዝገበሮ ርክብ ሞያዊ ስልጠና ብግብርን ክልሰ ሓሳብን ስለ ዝወሃብ ብልሕን ተገዳስነትን ከም ዝሓትት ጠቒሱ ተምሃሮ ብቑዕ ክእለትን ፍልጠትን ብምድላብ ንዝቐሰምዎ ዓውደ ስልጠና ንምምላኽ ኣበርቲዖም ክሰርሑ
ኣተሓሳሲቦም ኣብዚ ቀዳማይ ፍርቂ ዓመት መጠን ምሕላፍ 98.5 ሚታዊት ከም ዝኾነ ጠቂሱ ድማ ኣብ ዓወታትካ ጥራይ ከየተኮርካ ድኻማትካ ከም መሓየሹ ዝኽእሉሉ መዳያት ምልላይ ናብ ዝበረኻ ዓወት ዘብፅሕ መንገዲ ስለ ዝኾነ ተምሃሮ ዕቱባት ክኾኑ ኣዘኻኺሩ ተምሃሮ ኣብ ዝሃቦ ርእቶ ተራሒሎም ንዘሎ ባይታ ኣብ ረብሖኦም ንምውዓል ዝያዳ ከም ዝፅዕሩ ኣረጋጊጾም ማእከል ሞያዊ ስልጠናታት ሰዋ 12 ዓይነታት ዓውደ ሞያ ዘጠቃልል ኮይኑ ኣብ መበል 13 ኮርስ 442 ደቂ ኣንስትዮ ንዝርከብኦም 914 ተምሃሮ ንኻልኣይ ዓመት የሰልጥን ከም ዘሎ ሰነዳት የነጽር ክቡራት ዓዘብትና ድሕዚ ሓጻር መሰጋገሪት ኣግራው ዜናታት ክስዕብዩ ሳናጽንሑ ኣብ ዜናታት ወጻኢ ብ24 ጥሪ ኣብ ምዕራብ ኣፍሪቃዊት ሃገር ቡርኪና ፋሶ ብዝተኻየደ ዕልዋ መንግስቲ ዝመርሐ ሌተናል ኮሎኔል ፓል ሄንሪ ዳሚባ ትማሊ 16 ለካቲት ኣብ ዝተኻየደ ስነ ስርዓት ፕሬዝደንት ሃገር ኮይኑ ንኸገልግል ቃለ መሓላ ፈጺሞም ኣብቲ ኣጋጣሚ ኣብ ዘስማዑ መደረ ሌተናል ኮሎኔል ዳሚባ ንሰራዊት ምክልኻል ቡርኪና ፋሶ ዳግማይ ብምውዳብ ንሰላምን ብልጽግናን ሃገሩ በኣሉታ ጸልዩ ንዘሎ ምንቅስቓስ ሽበራውያን ንምድምሳስ ከም ዝሰርሕ ገሊጹ ንሱ ወሲኹ ብልሽውና ንምሓውን ሲቪላዊ ምሕደራ ንምትዕርራይን ስጉምቲ ከም ዝወስድ ምስ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኢኮዋስ ብምትሕብባር ዴሞክራሲያዊ ምርጫ ንምክያድ ከም ዝሰርሕ ገሊጹ እቲ ዕልዋ ድሕሪ ምፍጻሙ ኢኮዋስ ንኣባልነት ቡርኪና ፋሶ ናይ ምውንዛፍ ስጉምቲ እኳ እንተወሰደ ኣብ ልዕሊ ሃገርን ዕልዋ ዝፈጸሙ ኣዘዝ ሰራዊትን ግዳ እገዳ ከም ዘይወሰነ ይዝከር ብሌተናል ኮሎኔል ዳሚባ ዝመርሖ ኣዘዝ ሰራዊት ቡርኪና ፋሶ ብዕልዋ ካብ ስልጣን ዝኣለይዎ መንግስቲ ፕሬዝደንት ሮክ ካቦረ ምንቅስቓስ ሽበራውያን ሳዕቤናቱን ኣብ መውጋድ እጃሙ ከም ዘይገበረዮም ዝኸሱ ፕሬዝደንት ብራዚል ጄር ቦልሶናሮ ሃገሩ ቴክኖሎጂ ኒክለሳዊ ጸዓት ሩስያ ብምውናን ሕጽረት ጸዓት ንምምላእ ድሌት ከም ዘለዋ ገሊጹ ፕሬዝደንት ቦልሶናሮ ነዚ ዝሓበረ ትማል 16 ለካቲት ኣብ ከተማ ሞስኮ ምስ ፕሬዝደንት ቭላድሚር ፑቲን ካልኦት ላዕለዎት ሰብ መዚ ሩስያን ኣብ ዘካየዶ ርክብ እዩ ፕሬዝደንት ቦልሶናሮ ፕሬዝደንት ፑቲን ብዘይካዚ ኣብ ዝተፈላለየ መድያት ዝምድና ኣህግራውን ዞባውን ጉዳያት ኣተኪሮም ከም ተዘራረቡን ምትሕብባሮም ንምድልዳል ከም ተሰማምዑን ማዕከናት ዜና ኣቃሊሐን ኣባል ውድብ ሃገራት ብሪክስ ዝኾና ብራዚልን ሩስያን ጥቡቕ ዝምድና ንምምስራት ሓያሎ ጻዕርታት ከካይዳ ምጽንሐን ዝጠቐሱ ጸብጻባት ምትእትታው ግዳማውያን ሓይልታት ብሓፈሻ ናይ ኣሜሪካ ድማ ብፍላይ ዓንቃጽ ኮይኑ ምጽንሑ ይገልጹ ኣሜሪካ ነዚ ፕሬዝደንት ቦልሶናሮ ኣብ ሩስያ ዘካይዶ ዑደት ኣትሪራ ክትቃወሞ ምጽንሐዮም ጸብጻባት ዝሕብሩ ሃገራት ምዕራብ ኣብ ምብራቕ ኤውሮጳ ተኸሲቱ ናይ ዘሎ ጸጥታውን ወተሃደራውን ቅልውላውን ሳዕቤናቱን ሓላፍነት ክስከማ ከም ዝግባእ ፕሬዝደንት ሩስያ ቭላድሚር ፑቲን ገሊጹ ፕሬዝደንት ፑቲን ብ15 ለካቲት ምስ ቻንስለር ጀርመን ኦላፍ ሾልዝ ኣብ ከተማ ሞስኮ ኣብ ዘካየዶ ርክብ ኣብ ዝሃቦ መግለጺ ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ነቲ ብዘተ ክፍታሕ ዝግብኦ ጉዳይ ዩክሬን ነዳዲ ይውስኸሉ ከም ዘለዋ ኣረዲኡ እተን ሃገራት ሩስያ ንዩክሬን ከም እትወራ ኣምሲለን ናብቲ ሃገር ዝልእኽኦ ዘለዋ ገዚፍ ኣጽዋር መቐጸልታ ናይቲ ኣብቲ ዞባ ህላወን ከውሕሳ ከካይድኦ ዝጸንሐ ንጥፈታት ምዃኑ ፕሬዝደንት ፑቲን ወቒሱ ሃገሩ ምስ ዩክሬን ኣብ ውግእ ክትኣቱ ከም ዘይትደሊ ዝገለጸ ፕሬዝደንት ፑቲን ክመጻ ንዝኽእል ወተሃደራዊ ስግኣት ንምግታእ ግና ምድላዋት ከተካይድ ከም እትግደድ ኣፍሊጡሎም ሃገራት ምዕራብ ኣብ ዞባ ምብራቕ ኤውሮጳ ዘይካይድኦ ዘለዋ ወተሃደራዊ ንጥፈታት ብፍላይ ካብ ዝሓለፈ ዓመት እናዛየደ ከም ዝመጸ ይሕበር እቲ ስጉምቲ ኣብ መንጎተን ሃገራትን ሩስያን ንዝጸንሐ ፍልልያት መሊሱ ከም ዘግፍሖዮም ናይ ቀረባ ተዓዘብቲ ዝጠቕሱ መጠን ምልኣት ናይቶም ኣብ ከባቢ ሕቡራት መንግስታት ኣሜሪካ ዝርከቡ ማያዊ ኣካላት ብሰንኪ ክሊማዊ ዋዒ ክሳብ 2050 ዓመተ ምህረት ብኣስታት 30 ሴንቲሜትር ክውስኽ ከም ዝኽእል ክኢላታት ሜትሮሎጂ ኣሚቶም ኣብቲ ከባቢ ብዝኽሰት ዘሎ ልዑል መጠን ዋዒ ቅልጡፍ ምከት በረድ ይረአ ከም ዘሎ እዚ ድማ ንመጠን ምልኣት ማያዊ ኣካላት የቀላጥፎ ከም ዘለዮም እቶም ክኢላታት ሓቢሮም
እቲ ክስተት ኣብ ገማግም ማያዊ ኣካል ተረኪነን ናብ ልዕሊ ዘለዋ ከተማታት ኣሜሪካ ሓደጋ ዕለቕለቕ ከስዕብ ከም ዝኽእል ብኣግኡ ይእመት ኣሎ እዚ ከምዚ ኢሉ እንከሎ ብሰንኪ ክሊማዊ ነውፂ ኣብ ሰፊሕ ምዕራባዊ ክፋል ሕቡራት መንግስታት ኣሜሪካ ብርቱዕ ደርቂ ተኸሲቱ ከም ዘሎ ጸብጸባት ሓቢሮም እቲ ባህርያዊ ሓደጋ ጠንቀቲ ኣብቲ ከባቢ ዝኽሰት ዘሎ ተደጋጋሚ ሓደጋታት ባርዕ ምዃንዮም እቶም ጸብጸባት ብተወሳኺ ዘረድኡ እቲ ደርቂ ኣብቲ ከባቢ ኣብ ዝሓለፈ 10ታት ዓመታት ካብ ዝተኸሰተ ተመሳሳሊ ሓደጋታት ዝኸፍአ ምዃንዮም ዝጠቕሱ ኣብ ክፍለ ሃገር ካሊፎርኒያን ከባቢኡን ዝኽሰት ዘሎ ተደጋጋሚ ሓደጋታት ባርዕ ክሊማዊ ነውፂ ዘስዓቦ ሓደጋ ደርቂ ምዃኑ ይግለጽ ኣብ ብራዚል ካብ 15 ለካቲት ጀሚሩ ብዝቕጽል ዘሎ ብርቱዕ ዝናብ ዘስዓቦ ሓደጋታት ዕለቕለቕን ምህማም መሬትን ናይ ዝሞቱ ሰባት ቁጥሪ ናብ ኣስታት 100 ምጽግዑ ንጸብጻባት ሲቪላዊ ድሕነት ሃገር ብምጥቃስ ማዕከናት ዜና ኣቃሊሐን ብሰንኪ ተፈጥራዊ ሓደጋ ኣብ ትሕተ ቅርጺ ከቢድ ዕንወት ከም ዝወረደ ዝጠቐሱ ጸብጸባት ከተማ ፔትሮፖሊስ ሕልፊ ካልእ ከባቢታት ከም እተሃስየት ኣረዲኦም መንግስቲ ብራዚል ብሰንኪ ሓደጋ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋገ ኣውጅሎም ኣብ ብራዚል ካብ ወርሒ መስከረም ናይ ዝሓለፈ ዓመት ተደጋጋሚ ሓደጋታት ዕለቕለቕን ምህማም መሬትን ከጋጥም ምጽንሑ ዝሕብሩ ጸብጻባት ኣብ ምዝዛም ናይ ዝሓለፈ ወርሒ ጥሪ ኣብ ክፍለ ሃገር ሳኦ ፓውሎ ብዝተኸስተ ተመሳሳሊ ሓደጋ 28 ሰባት ከም ዝሞቱ የነጽሩ ጠንቂ ናይዚ ተደጋጋሚ ሓደጋታት ብቐንዱ ሙሳኽ ዓለማዊ ዋዒ ዝጠንቁ ክሊማዊ ምምዝባል ምዃንዮም ክኢላታት ዝገልጹ ናይ ሰዓት ዜናዊ መሰናድኡና ንምዝዛም ቀንዲ ርእስቲ ዜና ክንደግም ማሊ ብዝተገብረ ምርመራታት ሓንቲ ዜጋ ብኮሮና ቫይረስ ምልካፋ ክረጋገጽ ከሎ 18 ድማ ተፋንዮም ኣብ ዞባ ማእከል ኣብ 2021 ካብ ዝተተኽለ ልዕሊ 1 ሚልዮን ፍልስታት ልዕሊ 80 ሚእታዊ ጸዲቑ ኣብ ኖስ ዞባታት ሓመልማሎ ሓልሓልን ዓዲ ክለዛንን ምርጫታት ኣመሓደርቲ ከባቢ ተኸይዱ ኣብ ቡርኪና ፋሶ ዝተኻየደ ዕልዋ መሪሕ ሌተናል ኮሎኔል ዳሚባ ፕሬዚደንት ብምዃን ቃለ መሓላ ፈጺሙ ብራዚል ቴክኖሎጂ ንክልሳዊ ጸዓት ሩስያ ክትውንን ድሌት ከም ዘለዋ ፕሬዚደንት ቦልሶናሮ ኣፍሊጡ ሃገራት ምዕራብ ኣብ ምብራቕ ኤውሮጳ ተኸሲቱ ናይ ዘሎ ቅልውላው ሓላፍነት ክስከማ ከም ዝግባእ ሩስያ ገሊጻ ዜናዊ መሰናዶና ኣብ ዝተዛዚሙሎ ንስነ ምክትታልኩም ነመስግን ብርክ መዓልቲ